እቲ ቀዳማይ ዲቁ ንሚኪ ኣምቼ፣ ሚኪ ኣምቼ ንዲቁ። ዓለም ፈልጡ ዞም ኣምቼ ይኾኑ እምበር መን ከይኾኑ እዮም። ኦርቶዶክስ ናትካሲ መጻወቲት ኣይኮነትን። ነዚ ወሊደን እውን ከወደይ ይብላ ይኾና፣ ናይ ብሓቂ ይብለኩም ኣለኹ። እዚ ሽንቲ ኮይኑ እንተዝድፋእ ከማን ምሓሸ ማለት እዩ። ቅጽል ኣቢሉ ነሽነሽ ምስ ሳዋ ሽኮር። ኣትወኩም ኣብ ደይ ተደለየ ኣቦይ ከምዚ ኮይኑ ኣደይ ከምዚ ኮይና ወይ ከዓ ለምኑ። ኢሳያስ ኣለቃ ሕድሪ ነይሩኒ እዩ ይብለና። ናይ ምንታይ ሕድሪ እዩ ነይርዎ? ዝኾነ ሓደራ ነይሩኒ፣ ሕጂ ከዓ ተግቢረዮ እዩ ዝብለኩም ዘሎ። እስኪ። በቃ ወፅየስ ድምፂ ክኾነኩም ኢለ። እንኳዕ ደሓን መጻኻ ዝብልዎን፣ ቧ፣ ኣታ እንታይ ክትገብር መጺኻ ዝብልዎን ንኢሳያስ ኣለቃ ማለት እዩ፣ ብዙሓት ሰባት ኣለዉ። እንኳዕ ካብ ዝነበርካዮ ጸልማት ናብ ብርሃን ዝመጻእካ። ብሰልጠነ እኳ ኢኻ ክትምራሕ፣ ርዳእካ ኣሎ ዶ? ኣበይ ነይሩ ኢሳያስ ኣለቃ ኣዲኡ ትግራወይቲ እያ ኢሎም ሕጂ ዝነግሩና ንዓና ዋላ ተኾይና። ደንበ ቃልሲ ናይ ኩሉ ዝቃለስ እዩ። ደንበ ቃልሲ እኮ ገዛኻ ኣይኮነን። መቃለሲ እዩ። ናይ ኩሉ ዝቃለስ እዩ፣ ኖ? ኣያ ድራርን ኣረጋይ ሓጎስን ኣይነውርን ድዩ እንተበልናዮም፣ ክላእ ነውሪ ኣይንፈልጥን ኢሎም ህውኽ የብሉና ኣለዉ። ተቓላሳይሲ ሱቕ ኢሉ ድዩ ዝሰኣል? ክበልዕ ይሰኣል፣ ዋ ክኸይድ ይሰኣል። ትግራይ ዕዋት፣ ትግራይ ሰብ ኣለዋ፣ ሰራዊት፣ ኣራዊት ሰራዊት ትብል ዝኸረመ። ልፍዓተይ ተስፋ ተሓቲቱ ቃልሲ ህዝቢ ደቡብ ዝበሃል የለን ዝዓይነቱ ዘረባ ይዛረብ ኣሎ። መን እዩ ዝቃወም ዘሎ እዩ? ህዝቢ ዞባ ደቡብ። እንታይ መረጋገፂ ኣለካ? ከዕልለኩም እንድየ መፅየ፣ ምኽንያቱ ስለ ዝናፈቕኩኹም። ከመይ ትቕንዩ ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ውቃበ ቆላ ሓይለ ይሃቦ ተጸግዕ ጸንሕ ኣብ ሃምቦ ሃምቦ። እሞ ንስኻትኩም እሲ ክቡራትን ፍቱዋትን ነዚ ቻናል እዚ ሓደሽቲ ዲኹም? ስቕ ኢልኩም ዶ ክሳብ ሎሚ ትሰምዑ ኣለኹም? ንምንታይ ሳብስክራይብ፣ ላይክ፣ ካሜንትን ሼር ብምግባር ናብ ካልኦት ዘይተባጽሕዎ ነቲ ቻናል? ድሕር ዳ ነባራት ኮይንኩም ድማ ከምቶም ኣሕዋትኩም ሃናጺ ርእይቶ ዘይትቡኒ። ጣዕመ ሃብተ ሽደን ዓጋመ ጽቡቕ መደብ ኢልና ኣለዎ ማለት እዩ። ጽቡቕ ደሎ ከመይ ኣሎ ድሕሪ ደጊም ከዓ ማለት እዩ። ላህጃ ዋላ ስኢለ ኩሉ እየ ማለት ሒዘልካ ክመጽእ። ሃዚ ከመይ ኣሎ፣ ሃመይ ኣሎ፣ እዚ ብምሉእ መደብ ናተይ ፕሮግራም እዩ ዝኸውን። ከመይ ኣለኹም ንስኻትኩም? ኣብ ናይ ሎማዓንቲ መደብ ዶ ንስገርስ ኣይንስገራ? ሃናጺ ዘበለ ርእይቶ እዮም ጽሒፎምለይ በዓል ሃብተ፣ ጣዕመ ሃብተ ሓወይ ኣሕዋተይ ማለት እዩ። ኩሎም ወሳኒ ወሳኒ ዝኾነ ርእይቶ ይህቡን ኣለዉ። ንስኻትኩም ከ ሓሳባትኩም እንታይ እዩ? ከምቶም ኣሕዋትኩም ኣብ ኮሜንት ሴክሽን ግደፉ ኢኹም። ናብ ናይ ሎማዓንቲ ቪድዮ። ግርም፣ እታ ቀዳመይቲ ቪድዮ ኢና ሒዝናያ ክንከይድ እምበኣረይ። ኣብዚኣሲ ሓንቲ ደርፊ ኣላትኩም። እዛ ደርፊ ኣነ እኳ መን እዩ ኣምጺእዋ እታ ትሬንድ እዚኣ ገለ እንዳበልኩ እንደ ጸኒሐ ነይረ። ያፌት ዝበሃል ሓደ ሓውናሲ ነዛ ደርፊ ሰኲዑ ህይወት ገይሩላ፣ በቃ ኣተሲእዋ፣ ሓመዳ ኣራጊፉ ገለ ኣልዒልዋ እዮም ኢሎም መብዛሕትኦም። ኣተሲእዋ እዩ እምበር መይታ እያ ነይራ፣ ተቐቢራ ነይራ ገለ ይብሉ ኣለዉ። እስኪ ንስምዓያ። ሳኺ ኮይኑ መዓለይ። ኣብዚኣ እያ ዘላ እታ ዋና፣ እታ ናይታ ደርፊ ትሬንድ ዝኾነት ማለት እዩ። ግብኣት ሜም ኮይና ትሰርሕ ዘላ ዝበልዋ እታወት ናይ ሜም ተባህለት እዚኣ እያ። ኢድካ ንላዕሊ እስኪ፣ ኢድካ ንላዕሊ። ሰላም ሽኮር ንግስቲ መድረኽ እያ፣ ኤኒወይስ ማለት እዩ። ቤት መዘጋጃ ሃገረ ሰላም ህዝቢ ምምሕዳርን ከተማ ራማ ዓዲ ኣርባዕተ ጠቕላላ ፕላቲኒየም ስፖንሰራት እዮም ነይሮም ናይ ኣሸንዳ ለካ። እስኪ። እዚኣ እኮ ዋየ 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 ትብል እዛ ፓርት እዚኣ በቃ ተመቻቶ ዘላ ሰብ ማለት እዩ። ነታ ደርፊ ከዓ ደርፊ ጌራታ ዘላ እዚኣ እያ። እዚኣ ሰኣን ምእታው እዩ እቲ ደራፋይ መጀመርያ ተጋግዩ ነይሩ። ንያፌት ዘእትዎ ነይሩ ፊቸሪንግ በቃ ወፂኣ ነይራ ማለት እዩ። ዳሕራይ ከዓ ሓሪፍ ኮይና ዋየ ዶ ዋየ ኮይና ኣላ። እስኪ እዚኣ እንድያ። የላም ብጭጢስ፣ ኣሸንጉር ንንጉር ዕንጥጢስ፣ ግጢስ። ጉረማ ገረም ባጥጢስ፣ ኣሸንጉር ሙር ረቢቶ፣ ኣሸንጉር ሙር ረቢቶ፣ ኣሸንጉር ሙር ረቢቶ። ደርግም ሃንጎፍ፣ ዋየይ፣ ዋየይ፣ ዋየኑ ኣየይ፣ ዋየኑ ኣየይ፣ ዋየኑ ኣየይ፣ ዋየኑ ኣየይ፣ ዝኾነ ሰብሲ ነናይ ባዕሉ ጊፍት ኣለዎ ማለት እኮ እዩ። ከምዚ ዓይነት ጊፍት ሕጂ ተራእዩን ተሰሚዑን ኣይፈልጥን። ኢማጅን ግበሩ፣ እዛ ደርፊ ብዙሓት ደርፍታት ከምዚ የጋጥሞም እዩ። ደረፍቲ ካሴት ሰሪሖም ገለገለ ገይሮም፣ ዳሕራይ ከዓ መዋዓውዒ ገይሮምሉ፣ ኣብ ዝተፈላለዩ ኮንሰርታት ሰሪሖምሉ፣ ናይ ኣሸንዳ ናይ ጥሪ መርዓ ገለ ምናልባት ይፍለጥ እዩ። ተዘይኮይኑ ድማ ከምዚኦም ዝኣመሰሉ ቅመም ዝኾኑ ሰባት ኣለዉ። ሓደ ሓደ ነታ ደርፊ ንእሽትለይ ስፓይስ ማለት እዩ ውስኽ የብሉላ። ብድሕሪኡ እዛ ደርፊ ከመይ ትብል? ዋየ ዶ ዋየ ትኾን ባዕላ ማለት እዩ ትጎይ። That's amazing። እስኪ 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 ንክልቲኦም መፀግዒ ሓመድ ይገብሮም ኣሎ። እምበኣር ገበሮ በቃ። ሎማዓንቲ ኣነሲ ለምፅኦም እንዴ እንታይ ደኣ ገበሩ? ኣውቶቡስ ናይ ኣስመራ ኣለዋ። ሓደ ሰብኣይ ፈስዩ ነዛ ኣውቶቡስ ብክል ኣቢሉ ፋእ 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 ኢሉ። መን እንታ ብዓለም ፈልጡ እዞም ኣምቸ ይኾኑ እምበር መን ከይኾኑ እዮም። ራእዮ ከምዚ እስኪ ሕጂ ተናዲዱ ከምዚ እዮም ነታ መራሕታ ነታ ኦርቶዶክስ። እሺ። ሕጂ ሓደ ቀሺ ዝኾነ ሰብ ከምዚ ተመሻሺጡ ይመጽእ፣ ወይ ድማ ናይ ቤተ ክርስቲያን ተከታታላይ ዝኾነ ሰብ ከምዚ ገይሩ ይመጽእ። እስከ ራእዩኒ፣ ከምዚ ይምሸጥ እዩ፣ ንድሕሪት ትሕዞ እዩ ጸጉሩ። ኦርቶዶክስ ናትካሲ መጻወቲት ኣይኮነትን። ሕጂ ኣብዚ ከምዚኦም መራሕታ ንኦርቶዶክስ ገለገለ ኢልኩም ኣለኹም ምሽ? ሓደ ሰብ እዩ ዝውክል እየ ኢለኩም ኣነ። ሓደ ኣመቸ ኢሉ ተተዛሪቡ፣ ሕጂ ንኣብነት ኩሎም ኣመቸ ከምኡታት ኣይኮን፣ ከምኡ እዮም ማለት ኣይኮነን። ብጣዕሚ ዝበሰለ ሰብ ኣመቸ ማለት ካብ ካሊእ ቦታ ዝመፀ ሰብ ማለት እዩ። ኤኒወይስ ካሊእ ዝተፈለየ ነገር ኣለዎ ድዩ? ካሊእ ዝተፈለየ ነገርስ እንተዘየለዎ ኮይኑ ንሓደ ሰብ ኣተሓሳስባና ኣእምሮና ገለገሌና ገና ኣይተመሓየሸን ማለት እዩ። ዋላ ዲቁ እውን መወዳእትኡ ኣነ ፋሕ ከም ዝበሎ ዝተረደአኒ ፀጉሩ እንድሓር ከትሕዞ ምስ ጀመረ እዩ። ሕጂ ኣነ እስከፈኩም እየ ክቡራት ተሰማዕቲ። ዓብዪ ሰብ ኣሎ፣ ፕሮፌሰር ኣሎ፣ ቆልዑ ክትህልዉ ትኽእሉ መናእሰይ። ምናልባት ምናልባት ተተኻኢሉኒ ነቶም ህፃውንቲ ዝኾኑ ትሕተይ ዝኾኑ ብዕድመ ኖ ኔጋቲቭ ቃላት መርኣያ ኣይኮኖምን። ነቶም ዓበይቲ ዝኾኑ እውን ኣየሰክፎምን ኣየሕፍሮምን ምስ ደቆም ኮይኖም ሲ ክርእዩ። ከመይ ገይሩ ሓደ ናይ ቤተ ክርስቲያን ገለ ዝኾነ ዓብዪ ሰብኣይ ሲ ከምዚ ዓይነት ጌጋ ይጋገ? እቲ ሚኪ ከዓ፣ እቲ ናይ ሚኪ መልሲ እኮ እንደውም ብኣንጻር ዲቁ ክትሪኦ ከለካ ትኽክል እዩ። ብሱሩ ዲቁ ትኽክል ኣይኮንካን። ከምዞም ኣለዉ ቀይዲ በተኽ፣ ቀይዲ በተኻት ዝኾኑ ከምኡ ኢኻ ማለት እዩ። ቀይዲ በተኽ ኢኻ ንስኻ። ሕጊ ፍትሃ ነገስተ ይሕዘኒ ዶ ገለገለ ዶ ገለገለ ዶ ኢልካ ብሱሩን ትውጭጭ እንድሕር ከዓ ጀሚርካ ውስ ጸገም እዩ። ካብኡ ሃይማኖት ከከም ዝመሰለካ ስርዓት የብሉን። ቀኖና ዝበሃል ኣለዎ፣ እዚ ኦርደር ኣለዎ፣ ስርዓት ኣለዎ። ካብኡ ሕልፍ እንትብል ተሎ ከዓ ዘይጠሓስ ሕጊ ከዓ ዶግማ ዝበሃል ኣሎ፣ ዶግማቲዝም ዝበሃል ኣሎ። ብፍላይ እቲ ዶግማ ሲ ኣይጠሓስን እዩ። እቲ ቀኖናስ ደሓን ከከም ስርዓቱ፣ ከከም ኣመላልኽኡ፣ ከከም እምነቱ፣ በብዙሕ ሰብ ነናይ ባዕሉ ዝኾነ ኦርደር ክህልዎ ይኽእል እዩ፣ ዝመሓደረሉ ማለት እዩ። ንስኻ ካበይ ኢኻ ተምፅኦም? ዋላ እዚኦም ስሕተታት እዮም፣ ትኽክል እዩ። ዲቁ እውን ትኽክል ኣይኮንካን ዘለኻ፣ ተኣረመሉ እዚ ጉዳይ። ኣይእረምን እየ ትብል ተኾንካ ድማ ኣጣቢቕና ምስኣቶም ኢና ንብለካ፣ እንታይ ፀገም ኣለዎ? የስ፣ ኦርቶዶክስ መጻወቲ ይኮነትን። ግደፈላ ሃይማኖትና። ሃይማኖትና ክብር ድበለት፣ ስትር ድበለት፣ ሰባ ትፈልጥ፣ ሃይማኖታ ትፈልጥ፣ ቶፊታ ትፈልጥ፣ ድርሳና ትፈልጥ፣ ኩሉ ነገራ ትፈልጥ ኦርቶዶክስ እያ ደላትና። ከማኻ መኮሻመሺ ኦርቶዶክስ የብላ። ሶሪ። ክምልሰሉ እዩ ከዓ፣ እሺ። ምስ በዓል እዚ ተቆፂርካ ዲኻ ኤርትራዊ ትበሃል? ሕጂ ምስቶም 3 ሚልዮንን ገለን ዝበሃል ኤርትራዊ ሰብ እዚ ቁፅር ድዩ? ናብዚ ገፂ ይብልን እሞ ኣይፈልጠንን ከዓ በቃ እቲ ዝዛረቦ እቲ ዝፃረፎስ ከልቢ ይበልዐን ግደፍዎ። ኣዲ ብሂወት እንታይ ኢልዋ ኮን? ኣነስ ሓዚነለን ማለት እዩ። ነዚ ወሊደን እውን ከወደ ይብላ ኮና ናይ ብሓቂ ይብለኩም ኣለኹ። እዚ ሽንቲ ኮይኑ እንተዝድፋእ ከማን ምሓሸ ማለት እዩ። ናይ ሰብ ተፈጥሮ፣ ናይ ሰብ ባህሪ፣ ናይ ሰብ ኣዘራርባ ይብሉን ማለት። ስለዚ ከምዚ ዓይነት መጓሃይ ዘመዱ ዝኾነ ትውልዲ እንተሃልዩ ኢልካ ኢኻ ትሓልፎ። መቸም ሚካኤለ ወዲ ሓወቦይ እቲ ትድግፎ ዘለኻ መንግስቲ ዝኣስር ዝነበረ ካብ ኣዲስ ኣበባ ተሰይጎም ወዘተረፈ እንዳበለ ዘውፀካ ዝነበረ ጋዜጣ ኢሳያስ እዩ፣ ምስ ሰዓብቱ ማለት እዩ። ሕንቁኽ ንዑ ኸይድካ ዘይትዛረቦ። ነሽነሽ ከምታ ናይ ቀደምካ ናይ ጥኑሳት ሕሩሳት፣ ክስቶ ጠኒሳ ክስቶ ሓሪሳ ከምኡ እዩ ታሪኩም፣ ከምኡ እንዶ ስርሑ። ከምኡ ስራሕ ነሽነሽ። እዋ ኣነ ነሽነሽ ከምኡ እየ ዝብለካ። ሰበይቲ ሳዋ ሽኮር ንባዕላ ሕጅስ ጠኒሳ ድያስ ሓሪሳ? ኣብ ምንታይ እያ ዘላ? ነሽነሽ ከምኡ ደይ ትሰርሕ? እንታይ ኣቲካ እዩ ካሊእ ነገር ጉዳያት ትሰርሕ ዘላ? ሳዋ ሽኮር በቃ ጸርፊ ናይ ዳኒ ወዲ መምህር ኣይኣኽለንን ኢልዎ። ኣይኣኽለንን እዩ። ሕጂ ኸዓ ኣጸቢቕኩም ንገሩኒ፣ ህይወት ታሪኹ ኣታ ዳኒ ወዲ መምህር ሕማቕ ኢኻ፣ ሕማቕ ማለት እዩ። መንፈስ ልእካሉ ዝኾነ መንፈስ። ወድነይ። ኣትወኩም ኣብ ደይ ተደለየ ቦይ ከምዚ ኮይኑ ደይ ከምዚ ኮይኑ ወይ ከዓ ለሙኑ። ንምንታይ ከምዚ ኣውፂኹም ኣለኹም ርዳእና። እታ ትውትፈልኩም ድነበረት ውድብ ናይ ትግራይ ድያ ናይ መን እያ ፋሕ ፋሕ ስለ ዝበሉ ሓሰይ ተሳኢኑ ድብላዕ። እቕረ ኢልካ ዓድኻ መፂኻ ማሸላኻ ብላዕ ኣብዚ። በዛ ዓላ ተኸድካ ከዓ ጣፍ ኣለካ ጣፍካ ብላዕ፣ ኣብኡ ኮንካ ሃለውለው ኣይትበል። ደሓር 1000 ግዜ ድብላ ኣነ ብድላይካ ተላገጽ፣ ከምዚ ወዲ ድንቁር ዝጸረፈኒ ጽረፍ እንደ ድላይካ። ሃገርን መንግስትን ከይትጸርፍ፣ ንህዝቢ ኤርትራ ከይትትንክፍ፣ ንውልቀ ድላይካ በል። እቲ ስርዓት ህግደፍ ከምዚ ኣይተልዕሎ። ሓጺርልካ ህግደፍ፣ ህግደፍ፣ ህግደፍ። ተንትኖ ኩሉ ህዝባዊ ግንባር ንዲሞክራስን ፍትሕን እዩ እሱ። ያእ ከምዚ ዘለካ ፍልጠት በቃ ስኡ ኢለ ኣይተረድእን ነይሩ። ህዝባዊ ግንባር ንፍትሕን ንዲሞክራስን ገለ ንፍትሕን ማለት እዩ። E equals to MC square ገለገለ squared። እዚ ዶ ምትንታን ኣድልይዎ ከዓ መሊሱ ማለት እዩ። በቃ እዚ ተንትኖ ነሽነሽ። እዚ ዘይትንትን እንድሕር ደኣ ኮይንካ ስታ ትገብር ኣብዚ ኣለኻ ነሽነሽ። እዚ ዘይትንትን ኣይትንትንን ዲኻ ኣይትፈልጦን ዲኻ? እዚ ተንቲኑ እኮ እዩ ሳዋ ሽኮር ምሁር ኮይኑ። ታንካ ዘይትንትኖ። ኣታ እዚ መስሓቂ እዩ። ብዝኾነ መንግስቲ ዘይጸዓድ። እወ። በዚ ፈኸራ፣ በዚ እገዳ፣ በዚ ገለ ድምብርጽ ዘይብሎ መንግስቲ ኣይተልዕሎ ንዕኡ። ሙስሊም ሰብ ኣይኮንኩን። ሙስሊም ሰብ ኣይኮንኩን ኣነ ይብል ኣሎ ኢሳያስ ኣለቃ ነስሓ እዩ። ጽናሕ መስቀሎም ሒዞም ቀሺ ይምጽኡኻ እምበር ንዓይስ እንታይ ትብለኒ ኣለኻ ኣብዚ መጺኻ ጽናሕ እሞ። እኳ ነይራ። ኣብቲ ጸልማት ተኣሲሮም ድለው ኣትየ ምስ ረኣኽዎም ሽዑ እየ ክፈልጥ ጀሚረ። ንዓይ ትምህርቲ እዩ እቲ ምእሳሮም፣ ንዓይ ብጣዕሚ ዓቢ ትምህርቲ እዩ። ንኽፈልጥ ገይሩኒ። እቲ ቤት ማእሰርትስ ሃገረይ ኣበየናይ ኩነታት ከም ዘላ ንኽፈልጥ ገይሩኒ እዩ። ዓይነይ ተዓሚቱ ዝነበረ ዓይነይ ነቒሑ እዩ። ነቶም ኣብኡ ተኣሲሮም ዘለዉ ሓንቲ ቃል ኣትየሎም። በቃ ወፅየስ ድምፂ ክኾነኩም ኢለ። ምስሉይ ሰብ ኣይኮንኩ፣ ካብ ልበይ ከዓ ንዖም ከዓ ድምፂ ክኾነሎም ከዓ ወሲነ። ሓንቲ ዝበልኩዋ፣ ምስዚ ኩሉ ኣብቲ ዝሓለፈ ጉዕዞይ፣ ምስዚ ኩሉ መንእሰይ ኣቦታት ኣዴታት ዝተቃየምክዎ፣ ብዝገብሮ ነበርኩ ደቆጥዐኩም፣ ብልበይ ይቕሬታ እብለኩም። እቶም ተቆጣዕኹም። ብዙሓት እንድዮም እንኳዕ ብሰላም መጻእኻና ዝበሉ ኣለዉ። ብስሩ እውን እንታይ ክትገብር ከይድካ ናብኡ ዝበልዎ እውን ኣለዉ። እዚ ኩሉ ስለ ዘሎ፣ ከም ስለ ዘሎ እዩ። ንሱ ግን ዝብል ዘሎ ድምፂ ክኸውን ሓሳብ ነይሩኒ፣ ወሲነ ድማ መፂኤ ድምፂ ኮይነ። ምኽንያቱ ስለ ዝወሰንኩ እዩ ዝብለና ማለት እዩ። እንኳዕ ካብ ዝነበርካዮ ባርነት ናብ ሓርነት ዝመጻእካ። እንኳዕ ካብ ዝነበርካዮ ጸልማት ናብ ብርሃን ዝመጻእካ። እዞም ስቕ ኢሎም ሰባት ትማሊ ከምዚ ትብል ኔርካ፣ ህግደፍ ኔርካ፣ ደርፍ ኔርካ ዝብሉኻ ዘለዉ ጸማም እዝኒ ጥራይ ሃቦም። ብናይ ትማሊ ዝቑጸር ነይሩ እንተኸውን እኮ፣ ትማሊ ትማሊ ኢሳያስ ኣፈወርቂ ጅግና እዩ ዝቑጸር ነይሩ ኣብ ሰውራ እንከሎ። ምስ ጀጋኑ ኮይኑ ተቓሊሱ ይቃለስ ዝነበረ ሰብ እዩ። ሎሚ ግን ጀጋኑ ዝቐትል ዘሎ፣ ጀጋኑ ዝውሕጥ ዘሎ ጉሒላ እዩ። ተረዲእካ ኣሎ? ስለዚ እንታይ ኔርካ ዘይኮነ፣ እንታይ ኣለኻ ሕጂ እዩ። እንታይ ከተቕርብ ኢኻ እዩ ዘሎ እቲ ሕቶ ሕጂ። ሓይሽ። ሓራይ። ከምኡ ደይ ሓይሽ ዝበልዎ ኸኣ እኒኦ እስኪ። ከምኡ ደይ ሓይሽ። እውይ ኣዴኻ ኣይትርአ፣ እውይ ኣዴኻ ኣይትርአ። ሕጂ ሲ ብሰልጠነ እኳ ኢኻ ክትምራሕ ርዳእካ ኣሎ ዶ? ውፉይ እኳ ክመርሓካ ርዳእካ ኣሎ ዶ? ጽቡቕ ገይሩ እስወጠካ ኣሎ ዶ? ሕጂስ እንታይ ኢና ክንብለካ ንሕና? ብእንግሊሽ ኒው ከዳዕ፣ ብዓረብ ከኣ ጀዲድ ከዳዕ፣ ብፍረንች ከኣ ኑቮ ከዳዕ፣ ብጀርመን ከኣ ክራንከን ቫገን ከዳዕ ክንብለካ ማለት እኮ እዩ። እውይ እውይ፣ ኣነ ናበይ ሃጽ ድብሎ፣ ናበይ ሃጽ ድብሎ። እውይ ኣነ። እሺ። ነዞም ህግደፍ ገለ ክሰምዖም ከለኹ ሰዓት ተሓተ ክንደይ ድንቁር እዮም። ብቐዳማይ ከዓ ናይቲ ኢሳያስ ድገ ዝበሃል ሲ ነቲ ኢሳያስ፣ ነቲ ደራፋይ ገለ ምስ ትግራዋይ ዶ ገለ ዋይ ጉድሪ ኢና። እዚ ሲ ተደምረናል ምስ በሉ ናይ ኢትዮጵያ ባንዴራ ገይሩ በቃ ክቲ ዝብል ዝነበረ ዋይ ተዋረድካ ወልዳት። እንትን ክሓፍረልኩም ይጓለ። ኣብዚኦም ስኸመ ጌርካ ኢኻ ንኤርትራ ይፈትዋ እዮም ኢልካ ትሓስብ። ሕጂ እቶም ህግደፍ ገለ መለ ግን እቶም ኤክስትራ ኤርትራውያን ጸለመ ገለ ከምኡ ጸለመ ፈትው እዮም። በቃ ንሰብ ጽልእ ተቢልካዮ ከም ዝረኣኽዮ ንኢሳያስ ሃለቃ በቃ ምስኦም ገለ ምስ ክስታይ ኩሉ ምስ በሉ ኣዲኡ ትግራወይቲ ዶ ገለ ናብ ከምኡ እዮም ዝኸዱ። ካልእ ወላ ሓንቲ የብሎምን። ቢኮዝ ካልእ ክዛረቡ ኣይክእሉን እዮም። ኣበይ ነይሩ ኢሳያስ ሃለቃ ኣዲኡ ትግራወይቲ እያ ኢሎም ሕጂ ዝነግሩና ንዓና ዋላ ተኾይና። ሓራይ ደንበ ቃልሲ ናይ ኩሉ ዝቃለስ እዩ፣ ንዓይሲ እንዳ ሓወቦይ ኣይኮነን እዩ ዝብለና። እዛ ሓፍትና ዝበለቶ እኳ ትኽክል እዩ። እሱ ኢልካ ዳሕራይ ምስ ከደ ኣዲኡ ከምዚ ኢላ እያ ነይራ ይብለካ። ትኹን ኩሎም ናብዚ ሰዲዶም ወዲኦሞም፣ ንሕና ኸዓ ክንቅበሎም ኢና ዘዝመፁ። ወዲእኹሞም እኮ ሰዲድኩም። ወይለከ መከራ። ወል ኣነ ንጸላኢ ምስ ጸላኢ ተጸጊዑ ዝነበረ ናብ ደንበና ምምጻእ፣ ሓደ እዚ ደንበና ክንፈልጦ ዝግብኣና፣ ባይ ዘ ወይ፣ እንዳ ሓወቦና ኣይኮነን ንሱ። ብፍሉይ ንዓኻ ዝበጽሓካ ኣይኮነን። ንዓይ ነቲ ሓደ ንኹሉ ሰብ ማዕረ እዩ። ተወጺዐ ዝብል ንዝቃለስ እዩ። ቃልሲ ናይ ዝቃለስ እዩ። ሕጂ ነቲ ቃልሲ ግን ከምዚ እንዳዓለቦም ዝመስሎም ሰባት ኣለዉ። ኖ፣ ክስቶ ይመጽእኒ ናብዚ እዩ። እሞ ገዛኻ እኮ መጻእካ። ደንበ ቃልሲ እኮ ገዛኻ ኣይኮነን። መቃለሲ እዩ። ናይ ኩሉ ዝቃለስ እዩ፣ ኖ? ወል፣ ኣብ ልዕሊኡ ዝኾነ ርእይቶ ክህልወካ ይኽእል እዩ። ካብኡ ሓሊፉ ተሪፉ ግን ኣብ ደገ ግን ተቃላሳይ እናበልካ እሺ። ካብ ባር ናብ ባር ክትናጠር ትውዕል እንተ ደኣ ኣያ ድራር ግን እንታይ ኮይኑ? ደሓና እኮ እዩ ነይሩ፣ ከምኡ እኮ እዩ። ነይሩ ነይሩ ዝመጸ ዝናብ ሓያል ኢሎም። ነይሩ ነይሩ ዝመጸ ዝናብ እወ ናይ ብሓቂ ከቢድ። ነይሩ ነይሩ ዝዓሸወ ከዓ ከፍእ። በስመ ኣብ። ከምዚ ኣብቲ እኮ እዩ፣ ኣብቲ መጽሓፍ ቅዱስ ኣለኩም ሓደ ኣክኣብ ዝበሃል ንጉስ ኣሎስ፣ ነቲ እቲ ኤልያስ ዝበሃል ነብዩ ምሽ ነይሩ በቲ ሽዑ ግዜ ኤልጃ። ኤልያስ ዝበሃል ምሽ ነይሩ ሽዑ፣ ንኣክኣብ እንታይ ኢልዎ፣ ድሕሪ እቲ መስዋእቲ ገለገለ ምቕራቡሲ ዝናብ ክዘንብ 3 ዓመትን ገለመለን፣ እዚ ታሪኽ ናይ መጽሓፍ ቅዱስ ሰማይ ተለጊቡ ነይሩ፣ ዝናብ ኣይህብን ነይሩ። ሕጂ ዝናብ ክመጽእ እዩ፣ ኣፍራስካ፣ ኣግማልካ ወዘተ ገለገለ ጸዓነን፣ ምኽንያቱ ኢልዎ፣ ነይሩ ነይሩ ዝመጸ ዝናብ ከቢድ እዩ። ነይሩ ነይሩ ዝዓሸወ፣ ለባም ነይሩ ነዊሕ እዋን ዝዓሸወ፣ ነይሩ ነይሩ ዝደንቆረ ሰብ ተረኺብካ ድማ ብጣዕሚ እዩ ዝኸብደካ ማለት። ሕጂ ኣያ ድራር ካብ ወረድኩ ንታሕቲ ኢሉ፣ በቃ ካብ ወረድኩ ከምዚ ኢለ ካብ ድህል በልኩ ኣብኡ እንዳሃለኹ ዕምቕ ዕምቕ በርባሮስ ንምንታይ ዘይወርድ? Who cares ኢልና ማለት እዩ። ኣያ ድራር ግደፍ ኣልጊብካ በሎም ከዓ እንዳቀድሐ ነዚኣ ሸር ይገብረሉ እስኪ። ቢራ ሒዝካ ከምዚ ጌርካ ትግተር እንተኮይንካ። ደሓር ክቡራት ኣሕዋት፣ ተቃላሳይሲ፣ ተቃላሳይ። ኣቱም ኣሕዋት፣ ኣታ ንጋገ እንተሊና፣ በጃኹም ኣብዚ እስኪ ተጋጊኻ ኣለኻ በሉና። ተቃላሳይ ስቕ ኢሉ ይሰኣል ዲኸ? ክቡራት ኣሕዋተይ። ስቕ ኢሉ ይሰኣል። ስቕ ኢሉ ይሰኣል ተቃላሳይ? ስቕ ኢሉ ይሰኣል ድዩ ተቃላሳይ? ተቃላሳይሲ ስቕ ኢሉ ድዩ ዝሰኣል? ክበልዕ ይሰኣል። ዋ፣ ክኸይድ ይሰኣል። ክዛረብ ይሰኣል። ዋ፣ ተቃላሳይ እሞ ኣብ ቅድሚት ዘሎ ተቃላሳይ እየ ዝብል ኣብ ቅድሚት ዘሎስ ኩሉ ግዜ ይሰኣል። ናይ እንስሳ ምትእኽኻብ፣ እሺ። ናይ ደናቑር ምትእኽኻብ፣ ዕላማ ዘይብሉ፣ ራእይ ዘይብሉ ቃልሲ ክኸውን ክጸልእ። ቃልሲ ብቕንዕና፣ ብራእይ። እንታይ ራእይ ሕጂ ተራእየካ ባባ ኣረጋ ሕጂ ንባዕልኻስ እንታይ ራእይ ዝረኣየካ ዘሎ እስኪ ተዛረብ። ብራእይ፣ ብዕላማ ይብል። ከም ዝዓለመ ማለት እዩ። ኣይተዓለመ፣ ኣይረኣየ፣ ኣይተራእዮ፣ ኣይተሓብኦ፣ ኣይተጋህደሉ። ከምኡ እኮ እዩ ባዕሉ ስኢሉ በቃ ነቲ ዘረባ ንዘረብኦ ማለት እዩ ተለማሚድዎ። ብዕላማ ቃልሲ ተኮይኑስ ብራእይ፣ ብሃንቀውታ፣ ብህንጣወ፣ ብኮንሲስተንሲ፣ ብኢንስፓይሬሽን፣ ብፕሪፓሬሽን፣ ብሽንሽን ዝውድኡ ቃላት ኣለዉ። እዚኦም ሽን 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 ማለት እዩ። ፕሪፓሬሽን፣ ኣኒሜሽን፣ ሽን ሽን። ባዕ ስኢሉ ጉሒላ ዝኾነ ሕብረተሰብ ኢሉ። እዝን እዝን ጎዲልና ኣሎ ኣብ ኤርትራ፣ ክንዕርዮ ኣለና። እሺ። ማን ድሕና ብንሕና? ትግራይ ዕዋት፣ ትግራይ ሰብ ኣለዋ። ሰራዊት ኣራዊ ሰራዊት ትብል ዝኸረመ፣ ዝመሽመሸ፣ ዝወደቐ፣ ዝፈሸለ፣ ዋላ ብተጋሩ እውን ዝተጸልአ፣ ብሽም ኣደ ትግራይ፣ ኣደ ትግራይ ዘድነነ፣ ንትግራይ ዘፍረሰ ናይ መያኒን ጉጅለ እዚ ዕላማ ይብሉ ራእይ ይብሉ። ሎምስ ሃለቃስ ምስኣቶም ተራእዩ። ሪኢኹሞ ዶ እቲ ዳስ? ኣይዋ፣ ሪኢኹሞ ዶ እቲ ዳስ ከመይ ይመስል ነይሩ? እሺ፣ ዘለዎ ርእይቶ ንክዓቢ ተመኩሮ የካፍል ንተቃላሳይ። እሺ። ኣብ ሱር በተኻዊ ለውጢ ኣብ ኤርትራ ከነረጋግጽ እንድሕር ደኣ ኮይና፣ ሓደ፣ ካልኣይ መሰጋገሪ መንግስቲ ክንፈጥር ኩሉ ዝተሳተፈሉ፣ ሳልሳይ መዋእለ ዲሞክራሲ ምርግጋጽ ብህዝቢ ዝተመርጸ መንግስቲ ንምምራጽ። እዚአን ንኸነረጋግጽ እንድሕር ደኣ ኮይና፣ ኣብዚአን ፍልልይ ዘለዎ ሰብ እንድሕር ደኣ ሃልዩ ኮይኑ፣ እንታይ ክትብሎ ትኽእል? ውፅኢት ከተምፅእ ትኽእል። ባህሪ ናይቲ ስርዓት እውን ኣብ ግምት ወሲድካ፣ ወሲንካ፣ ሓሪንካ ናብ ቃልሲ ምውፋር እያ። ዋጋ ከይከፈልካ ዝኾነ ዓይነት ነገር ኣይመፅእን እዩ። ብፍላይ ከዓ ከም በዓል ሻዕብያ ዝኣመሰሉ ስርዓታት ዋጋ ከፊልካ ኢኻ ትስዕሮም። ናይ ህግደፍ ብሓፈሻ ቅድሚ 11 ዓመት። ህዝባዊ ግንባር ዝዓበየ ጌጋ እንታይ እዩ ነይሩ? ንናይ ፍልልይ ኣረኣእያ ናይ ምፍታሕ ኣገባባት እዩ ጌግኡ ነይሩ። ሓሳብ ዝተፈለየ ዘምፀ ሰብ ብዓይኒ ሓደጋ ሰውራ ይረኣይ፣ ብዓይኒ ሓደጋ ተራእዩ ሓሳቡ ከይተተኣናገደ ይእለ ነይሩ። If you want to kill the message, kill the messenger። እቲ መልእኽቲ ክትቀትሎ ተደሊኻ እቶም መልእኽተኛታት ኣጥፍኣዮም። መንካዕ ሓሳብ እዩ፣ ንፈልጦ ኢና፣ ዝወዓልዎ ፈልጥዎ። ግን እቶም ሰባት እዮም ጠፊኦም። የሚን እንታይ ኩሉ መንብብዎ፣ እቶም ሰባት ዝጠፍኡ ዝነበሩ እቶም ሰባት ኣይኮኑን ተጸሊኦም። እቲ ሓሳብ ዘበግስዎ ዝነበሩ እዩ ተጸሊኡ። ትኽክል እኮ እዩ። እሺ፣ እቲ ዋና ሳይንስ ሕጂ እዩ ተረዲእኒ ማለት እዩ። ከምዚ ሓደ ሓደ ቪድዮታት ክንርኢ ከለና እንታይ ትረክብ ይመስለኩም? ካብዞም ቅንጥብ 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 ልግብ ስፍይ ቅድድ ኢሎም ዝመፁ ዘሎ ቪድዮታት ሓደ ሓዲኦም ወሰንቲ ዝኾነ ቁም ነገር እዮም ሒዞም። እዚ ናይቶም ምሁራት ኢና ዝብሉ ሰባት እሲ ብፍላይ ከዓ ነቲ ናይ ፖለቲካ ወዲ ፖለቲካ ዝበሃል ስርዓት ገለ ዝዝውርዎ ሰባት መብዛሕትኡ ዝጥቀሙለን ጥበባት በልዎን፣ ተንኮላት በልዎን፣ ህድማታት በልዎን፣ ቴክኒካት ሕመቕ በልዎን ኣለዋ እንዴን። ተን ወሰንቲ ዘረባታት ነቲ መልእኽተኛ፣ ነቲ መልእኽቲ ተጥፍኦ ተደሊኻ ነቲ መልእኽተኛ ኢኻ ተጥፍኦ። በቃ ቅልል ብዝበለ መልክዑ ብድሕሪኡ ዝኾነ ሰብ ሓሳብ ሒዙ ይመፅእ፣ ንዕኡ ተኣስሮ፣ ተፀግዖ፣ ናብ ዝኾነ ተፈራርሖ፣ ተሸምሞ። እዚኣ ደኣ ብሱር ኣብ ትግራይ ደኣ ብሱር ኮመን እኮ እያ። ኮመን በቃ ብሱር መርዓ በልዋ እዚኣ። መርዓ ንወዲ ሰብ ሲ በቃ ባይ ኤኒ ሚንስ እዩ ኣጋጣሚ ተሓሊፍዎ እምበር ከም ንቡር ኩሉ ይፍትን እንዲ ሓቀይ። እዚኣስ ንኩሉ ሰብ ትፍትኖ እያ። ጥራሕ ዝኾነ ሓሳብ ይሃልኻ ስኢሉ ዝኾነ ሓሳብ ከመንጭ ኢልካ ጥራሕ ሕሰብ። ኣሜዚንግ እዩ፣ ከቢድ እዩ ብጣዕሚ ማለት እዩ። እሞ እዚ ኩሉ ጉዳያትስ ኣሎ እዩ፣ ኣሎ እዩ ዝብለና ዘሎ ዝሓውና። ትኽክል እዩ ከዓ ስለ ዘሎ ስለ ንፈልጥ እዩ ማለት እዩ። ብጣዕሚ ፅቡቅ ሓሳብ። ኢሳያስ አፈወርቅ እንዴት አድርጎ ጥምዶ ያደርጋል ከህወሓት ጋር ብዬ ይገርመኝ ነበር። እሺ። ትዝ ሲለኝ ግን ኢሳያስ ሳይቀር የትግራይ ልጅ ነው። ምንም አስመራ ተወልዶ ቢያድግ ወላጆቹ እናቱም አባቱም ትግሬዎች ናቸው፣ የትግራይ ልጆች ናቸው። ግን እሱ ብቻ አይደለም፣ ሁሉ ይሄ ትግርኛ ብሔር የሚባለው የኤርትራ ትግርኛ ኤርትራዊ የሆነ ትግርኛ የሚያወራው ሙሉ በሙሉ በቃ ካለ ትግራይ መኖር አይችልም። ይሄ ምንም ቢገፋ ምንም ቢረግጠው ምንም ቢለው በቃ አይላቀቁም። ጠኒቕዎ እዩ ዘሎ ማለት እዩ። ሰምዕዋ በሉ። እዚኦም ክላቀቁ ይኽእሉን እዮም፣ በቃ ባዕሎም እዮም እዩ። እሺ። ጽምዶ ብኣመራርሓ ደረጃ ወይ ከዓ መራሕቲ ብዝወከልዎም ኣካላት ዝስጉም ናብ ዝበረኸ ናብ ተሓታታይነት ዘሰጋግር። ናይ ብሄራዊ ዕርቂ ድዩ ዘድልያ ወይስ ንፖለቲካዊ ጸገም ፖለቲካዊ ዘተ? ብዙሓት ብሄራት ኣብ ዘይብሉ ብሄራዊ ዕርቂ ማለት እንታይ እዮም ጽይዎ እዩ? ሓደገኛ ደብዳቤ እዩ። ተቃውሞ ድምፂ ኣስሚዑ እዩ እቲ ህዝቢ። መን እዩ ዝቃወም ዘሎ እዩ? ህዝቢ ዞባ ደቡብ። እንታይ መረጋገፂ ኣለና? በቃ በዚኣ እዩ ዛዚምዋ ዘሎ ማለት እዩ። ህዝቢ ዞባ ደቡብ ሲ ይቃወም ድዩ ዘሎስ ኣይቃወም ዘሎስ እንታይ መረጋገፂ ኣለኪ ኢሎም ይውድእዎ ኣለዉ ማለት እዩ። ወሃብትን ከላእትን ትግራዋይነት እዚኦም እዮም ኢሎሞም። ክኾን ነይሩ እዩ። Exactly. Yeah. ደሓር ከይዱ ከይዱ እታ ዓባይ ትግራይ ሂብናየስ ናብ ዞባ ደቡብ ዶ ናብ ኣላማጣ እየ ከይደ ዝሽኳዕ ኢሉ ናብኡ ተሸኪዑ። እታ ዓባይ ትግራይ ዝሃብናዮ ፃድቃንስ ናብ ጨርጨር ከይዱ ተሸኪዑ። ዓባይ ትግራይ ዘረከብናዮም ገሊኦምስ ናብ ዝኾነ ሓደ ተንቤን ዝርከብ ሓደ ጎቦ ኣትዮም ተሸኪዖም ማለት። እቲ እንጀራ ክኢሉሉ እዩ ዘሎ እቲ ሰብ። ኤኒወይስ ኣብቲ ሓሳብ እኮ የለን። ሱቕ ኢልካ ኣብቲ በለካ ልክዓካ ኣብቲ ለቑመፅመፅ ደኣ ኣብ ኩሉ ሰብ ኣሎ። ኣብቲ ምንባብ ኣብቲ ምህናፅ ዝበሃል ኣብቲ ንኣሕዋትካ ምክፋል ገለ ዝበሃል ኣብኡ የለን ማለት እዩ። ሕጂ ንስኻ ዓባይ ሂብናዮ፣ እታ ዓባይ ኣምፂና ሂብናዮ፣ ንስኻ ዲኻ ሂብካዮ? ንስኻ ዲኻ ሂብካዮ? ባዕሉስ ነይርዋ እንዲ ወይለከ ልዕሊ ተቓላሳይ ተቓላሳይ፣ ንስኻ እንታይ ኢኻ ነርካ? ኣብታ ጫፍ ናይታ ጥይት ዲኻ ነርካ ኮንካ? ካባኻ ይገድድ ነይሩ ንሱ ንባዕሉ ማለት እዩ። እንደውም ኣብ ወሳኒ ወሳኒ ብስሩ ተኣልሹ ዋና ታርጌት ንሱ እዩ ነይሩ እኮ ባዕሉ ዝነበረሉ እዩ። ስለዚ ብዓይኒ ቃልሲ እንድሕር ደኣ ርኢና ማለት እዩ ምጉናይ ገለ ኣድላይ ኣይኮነን። ንሸፋፍጥ ክንጅምር ከለና ኢና ከምዚ ንጀምር ዘለና። ሽዑ ኸ ኣይቀንዐናን ዘሎ። ከልብታት እንታይ እዮም ኢሎም ዝበሃል? እዚ ሓደ ከልቢ ሲ ኣታ ንምንታይ ሓሲና ዘይንነብሕ ምእንታን እንጀራ ክቡና ኢልዎ ይበሃል። ለይቲ ማለት ኣታ ግደፍ። ሓቂ ነቢሕና እኳስ ዕውራት እንዳወለድና፣ ሓቂ ነቢሕና ዕውራት እንዳወለድና ሲ ሓሲና ክንነብሕ እሞ ኸ እንታይ ኢና ክንወልድ እዩ ማለት። ሽዑ ኸዓ ካሊእ እዮም ክወልዱ ነይሮም። ኤኒወይስ ፍሉጥ እዩ። ሕጂ እውን ብሓቂ ተቓሊሱ፣ ብሓቂ ሞጊቱ፣ ብሓቂ ክስዕረካ ኢሉ ረቲዑ፣ ክረትዐካ ኢሉ ሓሲቡ እኳ ተምፀሉ ዘለኻ ጣጣም ገለገለን እንታይ ምዃኑ እናፈለጥካዮ ሲ ኣይ ከምዚ ክብለና ኣይነበረን፣ ከምዚ ክገብር ኣይነበረን ገለገለ ገልካ ዝብሉ ዘረባታት ኣለዉ እዮም ማለት እዩ። እዚ ኸዓ ሽደን ሪኣክትስ ዋን እዩ ነይሩ። ክሳብ መወዳእታ ምሳይ ጸኒሕኩም ንስኻትኩም ነዚ ቻናል እዚ እንድሕር ደኣ ሓደሽቲ ኮይንኩም እሞ መወዳእታ ድማ ማለት እዩ ነዚ ቻናል ሳብስክራይብ ክንገብር ኢና ኢልኩም ትሓስቡ ኮይንኩም ሕጂ እውን ሳብስክራይብ፣ ላይክ፣ ካመንትን ሼር ብምግባር ናብ ካልኦት ክተባጽሑለይ ብኽብሪ እየ ዝዕድመኩም። እንድሕር ደኣ ነባራት ኮይንኩም ድማ ሃናጺ ዘበለ ርእይቶ ክትጽሕፉለይ ንዓኻትኩም እውን ብተመሳሳሊ ይዕድመኩም ማለት እዩ። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።